ዝኸበርኩም ሰማዕትና፣ ሙሉእ ትሕዝቶ ዜና ሒዝና ቀሪብና ኣለና። ዜና ዘስማዕኩም ዳናይት ተስፋዝጌ። ብቐዳምነት ኣርእስተ ዜና። ኣብ ንኡስ ዞባ ከረን ምርጫ ኣመሓደርቲ ከባቢታትን ኣካየድቲ ስራሕን ተኻይዱ። ኣብ ከተማ ባጽዕ ብከላ ኣከባቢ ንምክልኻል ተበግሶታት ይውሰድ ኣሎ። ራብዓይ ኣህጉራዊ ዋዕላ ቁጠባ ምብራቕ ኣብ ሩስያ ይቃናዕ ኣሎ። ሰራዊት ሩስያ ድሕሪ ምብትታን ሕብረት ሶቭየት ዝዓበየ ምዃኑ። ኣብ ወሰናስን ኣሜሪካ ክበጽሕ ምዃኑ ዝግለጽ ህቦብላዊ ማዕበል ፍሎረንስ ልዕሊ 1 ሚልዮን ነበርቲ ኣመዛቢሉ። ዝርዝራት ዜና። ኣብ ንኡስ ዞባ ከረን ናይ ኣገልግሎት ግዜኦም ንዝኣኸለ ኣመሓደርቲ ከባብን ኣካየድቲ ስራሕን ንምትካእ ምርጫታት ተኻይዱ። ኣብቲ ን3 ዓመታት ዘገልግሉ ንምምራጽ ዝተኻየደ መደብ፣ ኣብ ነፍሲ ወከፍ ንቑጣ ምርጫ ሓሙሽተ ሰባት ንውድድር ድሕሪ ምቕራብ፣ ዝበዝሐ ድምጺ ዝረኸቡ ክልተ ንኣመሓዳርን ኣካየድቲ ስራሕን ተመሪጾም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ዝተመርጹ ኣመሓደርቲ ንዝተዋህቦም ሓላፍነት ብዝግባእ ከተግብሩ፣ ህዝቢ ድማ ኣብ ኩሉ ንጥፈታቶም ክተሓባበሮም ተላብዩ። ኣብ ንኡስ ዞባ ዒላ በርዕድ እውን ብተመሳሳሊ ኣብ 14 ምምሕዳራት ከባቢ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ከም እተኻየደ ወኪል ኤሪና ሓቢራ። ኣባላት ሚኒስትሪ ሃብቲ ባሕርን ማእከል ኣገልግሎት ነቑጣን ኣብ ስነ ህይወታዊ ብዙሕነት ኣሉታዊ ጽልዋ ዘለዎ ብከላ ኣከባቢ ንምክልኻል ውሽጢ ባሕሪ ናይ ምጽራይ ተበግሶ ክወስዱ ጀሚሮም። ኣባል ማእከል ኣገልግሎት ነቑጣ ኣቶ ጴጥሮስ ርእሶም ንኤሪና ኣብ ዝሃቦ ርእይቶ፣ ነቲ ብውሱን ደረጃ ኣብ ከባቢ ቀጽሪ እቲ ማእከል ተጀሚሩ ዘሎ ወፈራ ኣብ መጻኢ ብዝሰፍሐ ንምክያዱ መደብ ከም ዘለዎ ገሊጹ። ኣባል ሚኒስትሪ ሃብቲ ባሕሪ ኣቶ ተስፋኣለም ኣረፈ ብወገኑ፣ ብከላ ኣከባቢ ብሓፈሻ ናይ ውሽጢ ባሕሪ ከኣ ብፍላይ ንፍርያምነት ዓሳታት ብኣሉታ ዝጸሉ ምዃኑ ብምብራህ፣ ነቲ በካሊ ባእታታት ጌና ኣብ ደገ ከሎ ንምክልኻሉ ስለ ዝቐልል፣ ውህደት ናይ ኩሎም ኣካላት ወሳኒ ስለ ዝኾነ፣ ዜጋታት ብሓፈሻ መንእሰያት ከኣ ብፍላይ ምስ ጸጋታት ሃገሮም ክላለዩን ኣብ ምግታእ ብከላ ክዋስኡን ኣዘኻኺሩ። ኣብ ጨንፈር ሚኒስትሪ መሬት፣ ማይን ኣከባብን ሓላፊ ጨንፈር ኣከባቢ ኣቶ ሰመረ ዮሃንስ ድማ፣ ንተበግሶ ናይቶም ሰራሕተኛታት ብምምጓስ፣ ነፍሲ ወከፍ ዜጋ ክስዕቦ ዘለዎ ቅዱስ ተበግሶ ከም ዝኾነ ሓቢሩ። ብከላ ኣከባቢ ኣብ ባሕርና ካብ ተሓሓሊፉ ዝረአ ዘሎ በካሊ ባእታ ንምክልኻል ሰፊሕ ጎስጓስን ኣስተምህሮን ከም ዘድሊ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሩስያ ዘአንገደቶ ራብዓይ ኣህጉራዊ ዋዕላ ቁጠባ ምብራቕ ካብ ትማሊ 11 መስከረም ኣብ ከተማ ቭላዲቮስቶክ ይቃናዕ ኣሎ። ኣብቲ ዋዕላ ፕሬዚደንት ሩስያ ቭላድሚር ፑቲን፣ ፕሬዚደንት ቻይና ሺ ጂንፒንግን ካልኦት መራሕትን ወከልትን ሃገራት ምብራቕ ኤስያን ኤውሮጳን ይሳተፉ ኣለዉ። ካብ ዓመት ናብ ዓመት ኣገዳስነቱ እናዓዘዘ ዝኸይድ ዘሎ ዋዕላ ቁጠባ ምብራቕ ኣብ ዞባ ኤስያን ፓሲፊክን ናይ ዝካየድ ፕሮጀክትታት ውጥን ዝወጸሉን ንትግባረ ዝብገሰሉን ቀንዲ መድረኽ ምዃኑ ይሕበር። ጎኒ ጎኒ እዚ ዋዕላ ፕረዚደንት ቭላድሚር ፑቲን፣ ፕረዚደንት ሺ ጂንፒንግን ንዓመታዊ ርክብ መንግስቲ ምስ መንግስቲ ሩስያን ቻይናን ኣበጊሶሞ። ኣብዚ ዓመት እዚ ጥራይ መበል ሳልሳይ ርክብ ዘካየዱ ክልቲኦም መራሕቲ፣ ዝምድና ክልቲአን ሃገራት በጺሕዎ ንዘሎ ደረጃ ብምምጓስ፣ ዝያዳ ንምዕባይን ዝሰፍሐ ጽላት ከም ዝሽፍን ንምግባሩን ክስርሓሉ ከም እተረዳድኡ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ ሰራዊት ሩስያ ድሕሪ ምብትታን ሕብረት ሶቭየት ዝዓበየ ምዃኑ ዝተገልጸ ወተሃደራዊ ልምምድ ትማሊ 11 መስከረም ኣብ ርሑቕ ምብራቓዊ ሸነኽ እታ ሃገር ተጀሚሩ። ኣብዚ ምብራቕ 2018 ዝተሰምየ ወተሃደራዊ ልምምድ ልዕሊ 300,000 ኣባላት ሰራዊት፣ ልዕሊ 36,000 ድሩዓት ወተሃደራውያን መካይን፣ ልዕሊ 1,000 ነፈርቲ ኲናትን 80 መራኽብ ኲናትን ይሳተፉ ከም ዘለዉ ተሓቢሩ። ሰራዊት ቻይና ኣብቲ ወተሃደራዊ ልምምድ ይሳተፍ ከም ዘሎ ዝገለጹ ጸብጻባት፣ ልዕሊ ልዕሊ 3200 ኣባላት ሰራዊት፣ ልዕሊ 1000 ዝተፈላለየ ኣጽዋር፣ 30 ነፈርቲ ልምምድ ብቐጥታዊ ተኹሲ ዝተሰነየ ክፋል እውን ከም ዝህልዎ ተሓቢሩ። ኣብ ወሰናስን ደቡባዊ ምብራቕ ኣሜሪካ ካብ ዝተኸስቱ ህቦብላዊ ማዕበላት ዝበርትዐ ምዃኑ ዝግለጽ ዘሎ ፍሎረንስ ዝተሰምየ ህቦብላዊ ማዕበል ኣብ ዝመጽእ 48 ሰዓታት ኣብ ወሰናስን ክፍለ ሃገር ካሮላይና ክበጽሕ ምዃኑ ዝገልጽ ትንቢት ኩነታት ኣየር ኣብ ዝጋወሓሉ ዘሎ ግዜ፣ ልዕሊ 1 ሚልዮን ነበርቲ ናብ ውሑስ ከባቢ ክግዕዙ ተገዲዶም ከም ዘለዉ ተገሊጹ። እዚ 140 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰንዩ ዝጓዓዝ ዘሎ ህቦብላዊ ማዕበል ኣብ ወሰናስን ክፍለ ሃገር ካሮላይና ኣብ ዝበጽሓሉ ሓይሉ ክዛይድ ትጽቢት ከም ዝግበር እዮም ሰብ መዚ ምክትታል ሜትሮሎጂ ዝእምቱ። በዚ ድማ እቲ ህቦብላዊ ማዕበል ኣብዚ ዓመት ኣብ ማእከላይ ሸነኽ ሕቡራት መንግስታት ኣሜሪካ ዕንወት ከውርድ ዝኽእል ናይ ፈለማ ምዃኑ ይግለጽ ኣሎ። ብዘይካዚ እቲ ህቦብላዊ ማዕበል ዘስዕቦ ብርቱዕ ዓቐን ዝናብ ንመዓልታት ክቕጽል ከም ዝኽእል ዘመልከቱ ሰብ መዚ ሲቪላዊ ድሕነት፣ ብሰንኩ ሓደጋ ዕልቕልቕ፣ ጋሻ ውሕጅን ምህማም መሬትን ክስዕብ ከም ዝኽእል የጠንቅቑ ኣለዉ። በዚ ድማ ሰፊሕ ክፋል እታ ሃገር ብኣሉታ ከይጽሎ ስግኣት ኣሎ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።